ሰላም ኣሕዋት ኣብዚ ኣመፂኦ ዘለኹ ከዓ ሓደ ነጥብታት ናይዞም ሰብኣይ ኮፍ ኢሎም ዘለዉ ኣብ መንበር ወሲዶም ዘለዉ ሰብኣይ እዚ እንታይ ይገብር ኣሎ? ሓደ ካብቲ ናቱ ኤግዛክቲቭ ኦርደር ዝፀሓፎ ማለት እዩ which is 14067 ማለት እያ ንሳኸ እንታይ ማለት እያ? ንሳ ከዓኒ ዲጂታል ከረንሲ ኢምፕሊመንት ንክገብር ፊያት ዶላርስ ንኸጥፍኦ እቲ ቀንዲ እዚኣ ሕጂ ናበይ ከም ተድህብ ዘላ ክንጥንቀቕ ኣለና ከነስተውዕል ኣለና ማለት እዩ። ክራሽ ጌርካ ገንዘብ ወርትለስ ጌርካ ፅባሕ ንጎ እንታይ እዮም ክገብሩ ነቲ ማይክሮቺፕ ንብሎ ዘለና እቲ ሳይን ኦፍ ዘ ቢስት ንብሎ ዘለና እቲ ኣብ መወዳእታ ዝመፅእ ዘሎ ነቲ ኣንታይ ክራይስት ዝሕግዝ በቃ ፋውንዴሽን እዮም ዝምስርቱ ዘሎ ቢሃይንድ ሲን ማለት እዩ። ክሪፕቶ ከረንሲ ገይሮም ድሓር ናብ ማይክሮቺፕ ናብ RFID ቺፕ ኣብ ሂወትና ኣብ ነፍስና ዝኣቱ ብኡ ገይሮም ብዲጂታል ከረንሲ ገይሮም ንዓና ኮንትሮል ንክገብሩና ንሱ ከ ካልእ ነገር እንታይ ይገብር ኣሎ እዚ ሰብኣይ እዚ ክንብል ከለና ከዓኒ ሓደ ካብኣተን ዝገብረን ዘሎ ከዓኒ እዚ ፓይፕላይን ካብ ካናዳ ደው ኣቢልዎ እዩ ዘሎ ንሱ ከ እንታይ ይገብር ሪዱስ ይገብር ናትና ኤነርጂ ማለት እዩ ሪዘርቭ ሕጂ እቲ ፕራይስ ላይን ሃይ ይኸይድ ኣሎ ብከምኡ እቲ ንሱ ከዓኒ እቲ ፎሲል ፊውል ሶርስስ ከዓኒ ኣብ ሪስክ እትዎ እቲ ድሓን ምእንቲ ነቲ ስፖርት ነቲ ግሪን ኒው ዲል ማለት እዩ ንሱ ከዓ ኩሉ ነቲ ናህና ኣሰት ነቲ ናህና ሰፕላይ ኦፍ ፉድ ነቲ ናህና ኤሌክትሪሲቲ ኩሉ ኣፌክት ዝገብሮ ነገር እዩ ዝገብር ዘሎ ማለት እዩ ንሱ ከዓ ከመይ ገይሮም ንዓና ስኒ ክራሽ ንክገብሩና በቃ ክራሽ ገይሮም ኣብ ትሕቶም የእትዮም ስኒ ኮንትሮል ንክገብሩና ኣብ ኢዶም ንክንወድቕ ንሱ እዩ ዝካየድ ዘሎ ሕጂ ዝብል ዘለኹ እዚ ሰብኣይ እዚ ንኣሜሪካ ንህዝቡ ከማን ዘይኮነሲ ንትግራይ ክኾን ሓሶት እዩ በዚ ኢና ክነስተውዕሎ ዘለና ጎይታ እንታይ ይብለና you will know them by their fruits እንታይ እዮም ዝገብሩ ዘለዉ እንታይ እዮም ዝሰርሑ ዘለዉ እንታይ እዮም ዝፅሕፉ ዘለዉ ኢልናሲ ከነስተውዕል ኣለና ክንርዳእ ክንፍትን ኣለና ምስኡ ከዓ እንድሕር ፈሊጥኩም ኮይንኩም ገለ 25 ፉድ ሶርስ ሰንተር ሓሪረን በርን ገይረን ንዚ ከዓ ባዕላቶም ዝፈጠርዎ እዮም ምክንያቱ ነቲ ናህና ሶርስ ናይ ምግቢ ንኸጥፍእዎ ሜድ ፋሚን ንኸምፁ ኢሎም ክንደይ ነገር ክርፕል ንክገብሩና ይፅዕሩ እዮም ዘሎ በዚ ንርድኦ ዘለና ንሱ ከዓኒ ቢልጌት ከዓኒ እንታይ ይገብር ኣሎ እዚ ኩሉ ፋርምላንድ ኣብ ኣሜሪካ ዘሎ ብምሉ ንሱ ኦም ዝገብሩ መብዛሕትኡ ንሱ ከዓ ቻይና ከዓኒ ብዙሕ ፋርምላንድ ትገዛእ ኣላ እዚ ከዓ እንታይ ዝገብሮ ዘሎ ነቲ ኢኮኖሚ ክርፕል ገይሮም ከም ድላዮም ክገብሩና እሞኒ ኣብ ኢዶም ክንወድቕ ዝበሉና ንክንሰርሕ እዚኦም ዝስዕሩ ዘለዉ እዞም ሰባት እዚኣቶም ናህና ፈተውቲ ናይ ህዝቦም ፈተውቲ ኣይኮኑን እንታይ ከም ዝገብሩ ዘሎ ኣብቲ መንበሮም ኮፍ ኢሎም ከነስተውዕል ኣለና ኣብ ዓለም ዝካየድ ዘሎ ከነስተውዕል ኣለና ዲስትራክት እዮም ዝገብሩና ዘሎ ብብዙሕ ነገራት ብዎር ድዩ ብጆኖሳይድ ድዩ ብገለ ድዩ ዲስትራክት ይገብሩና ፈሊጦም ብሕማም ቫይረስ ድዩ ብገለ ድሓር ቀንዲ መሰረት ናይቲ ንዓና ኮንትሮል ክገብረና ዝኽእል ነገር ከዓኒ ኢምፕሊመንት እንዳገበሩ ከዓኒ ብውሽጢ ካ ሰብ ከይረኣዩ ከዓኒ የተሓላልፍዎ ኣለዎ ሕጂ እንታይ ኢሉ ሄንሪ ኪንሲንጀር ካብተን ሓደ ዝበለን ማለታትን if you control the food ኢሉ you control the nation if you control the energy ኢሉ you control a region if you control the money you control the world iltizaayu እዚ ከዓ ካብቶም ሓደ top level pyramid part of the cabal secret society illuminati billions of names ዘለዎም by enemies እዞም ሰባት እዚኣቶም ንእግዚኣብሔር ኣይኮኑን ሰርቭ ዝገብሩ ዘለዉ ንመንዳ ንዲያብሎስ remember ክልተ ኪንግደም እዮም ዘለዉ ኣብዚ ዓለም እዚኣ either you gonna serve Christ or you gonna serve the antichrist እዚ ተገንዚብና ጎይታ ልብና ከፍተልና ጸሎት ንግበር እስጋ next time ንረኸብ ኣምላኽ ይሓግዘና God bless